خرانة تبعي لا تعرف خرانة وردان حليلة
መልእኽቲ ዘመሓላልፍ መንፈሳዊ ምርኢት ተካይደና ኩልና እናወደከትን መንፈሳዊ ምርኢት ወይ ከዓ መንፈሳዊ ዝኾነ ኣገልግሎት በስመ አብ ወወልድ ወመንፈስ ቅዱስ አሐዱ አምላክ መንፈሳዊ ተዋስኦ በሪኸሉ አነ
ክቡር ሓውና ቀሲስ በረኸት ኪዳነ ቃለ ሕይወት የስማዓና ካብዚ ብምቕፃል ኩሉ ዕዱማት ኣጋይሽ ዘሎ ዝያዳዊ እቲ መልእኽቲ ንኩሉ ክመሓላለፍ ስለ ዘለዎ እቲ ንገርና ፀንሐ ኣጠቃይሎም በቲ ዝምልከቶ ቋንቋ ስምዐ ፀኒሖም ካብዚ ብምቕፃል ስርዓተ ጸሎት መስተውቅዕ ክበፅሕ ስለ ዝኾነ ስርዓተ ጸሎት መስተውቅዕ ካብኡ ኣተሓሒዝና ምልላኽ
እግዚኦ አይርህ ነፍሰ ኩሎሙ ዘበዛዌ
ምስጋና ንዑ ይኹሎም መንፈሳዊን ሃገራዊን በዓልና በዓለ መስቀል ኣብዚ ተፈፂሙሎ ነዚ ክቡር በዓል እዚ ምምዕራግን ነዚ ክቡር በዓል እዚ ሓጎሶም ምግላፅን ወይከዓ ምሽናይን ዝነበሩ ብፁዓን ኣቦታት ሊቃነ ጳጳሳት መራሕቲ ሃይማኖት ከምኡውን ሰበስልጣን መንግስትን ዕዱማን ኣጋይሽን ብዝያዳ ከዓ ምምሕዳር ዞባ ማእከል ከምኡውን ፖሊስ ዞባ ማእከልን ፀጥታ ካብ ቤት ፅሕፈት ፕሬዝደንት ከተማ ሓበሬታን ከምኡውን ብኣባሎም ነዚ ሽልማት እዚ ዝሃበ ወይከዓ ዝካየደ ተሰሚየን እነዚ ስቴት እዚ ዝዳለውን ናይ ነበስቲ ዝተሸለሙን ገበርሰናይ ከምኡውን ሰብተራ ኣድባራት ነዚ ክቡር በዓል እዚ ብሓፈሻ ኩሉ ህዝበ እግዚኣብሔር ነዚ ክቡር በዓል እዚ ንምድማቕ ኣስመረኩም ብስም ቤት ፅሕፈት ቅዱስ ሲኖዶስን ምምሕዳር መንበረ ፓትርያርክን ቤት ፅሕፈት ሃገረ ስብከት ኣስመራን ብሓፈሻ ክቡር ህዝቢ ነመስግን ይቐኒልና ብሩኽ መዓልቲ ርዑስ በዓል ይግበረልና። ሕራይ ከም ሕግን ስርዓትን ከዓ ኣቦታት መራሕቲ ሃይማኖትን ጳጳሳትን ሊቃነ ጳጳሳትን ሰበስልጣን መንግስቲ ስለዘለዉ ከምኡውን ዕዱማት ኣጋይሽ ዲፕሎማት ስለዘለዉና ከምቲ ብክብሪ ኣድዮም ዝተቐበልና መጅኻ ብክብሪ ኣፈልትኾና መጀመርታ ንዕኦም ብኣገባብ ስርዓት ጌርና ክንቀርቦ መካይን ናይ ኣቦታትን ናይ ጉግትን ዘለውዓሊ ናይ ህፃናት ብሩኽ መዓልቲ ይበለካ በዓልና ስራሕና ዝተቐደሰ ይበለና እግዚአብሔር ቅዱስ
أنا ملل مش ملل يعني هذا ورد فوق ورد Aduh. Arif kanan, angka. Materair lah. Materair lagi mau terus.
أدي من تقطع تقول ولا بس تعالوا
Ini sudah ada kiasnya? Gaji bro? Apa berapa? Dah.